ተኸታተልቲ ይኹኑ ንጽል ሰነዳዊ ፊልምታት ካብ ቀንዲ ስሕበት ተዓዘብቲ ቴሌቪዥን ኤርትራ እዮም። ሰነዳዊ ፊልምታት ኣብ ጭቡጥ ታሪኽ፣ ፈጽሚ፣ ኩነትን ተመርኪሶም ነቲ ዝነበረ ኩነት ምስ ግሁድ ሓቅታቱን መለክዒታቱን ነቲ ዝነበረ ሕሉፍ ግዜ ዝወሰደ ከም ቅጽበታዊ ፈጽሚ ኣብ ተዓዘብቲ ብምቕራብ ንወለዶታት ዓቢ ትምህርትን ኣፍልጦን ዘስንቑ እዮም። ኣብ ኤርትራ ብሰነዳዊ ፊልምታት ክስርሓሎም ዝኽእሉ ብመጠኖም ይኹን ዓይነቶም ኣዝዮም ብዙሓት ፈጽምታት እዮም ዝርከቡ። ብፍላይ ምስ ገድሊ ንናጽነት ቀጥታውን ተዘዋዋርን ምትእስሳር ዘለዎም ፈጽምታት እቲ ዝተሰርሓሉ ከም ካብ ባሕሪ ብጭልፋ ጥራይ እዩ። ሰነዳዊ ፊልምታት ብደረጃ ዓለም ንዝነበረ ኩነት ናይ ኣርትዖት ፈጠራን ናይ ቀረጻ ስእሊ ሜላታትን ተጸንቢርዎም ስነ ጥበባዊ ምትዕጽጻፋት ሓዚሎም ንዝነበረ ኩነት ልዕሊ ናይ ታሪኽ መጻሕፍቲ ይኹን ካልኦት ሰነዳት ኣብ ሓጺር ግዜ ልክዕ ትርጉምን ኣፍልጦን ንቕሓትን ኣብ ልዕሊ ዛዕባ ከሕድሩ ዓቢ ብቕዓት ዘለዎም እዮም። ባረንቱ ማለት እቲ እንታይ ሽሙ ተበለ ሕጂ ምስዓብ እዩ። እቶም ክወፁ ዘይግብኦም እቲ ናይ ኣፅዋር ከይወፅእ እቲ መሓንቆታት ምሓዝ፣ እንታይ ብረታት ተሪፉ ኣሎ፣ እንታይ ነይሩ ብቕልጡፍ ንሱ ምናልባት ሓደ ዝወፀሉ መንገዲ ኣቑርዳት እዩ። እንታይ ሽሙ ሕጂ እዛ ፅርግያ ምስ ኣበልካ፣ ካሊእ እንታይ ሽሙ እንተሎ ንዑ ንምዕጋት ተገይሩ ክዕገት ዝኽእል ተዓጊቱ እዩ ከማን። ዝኾነ ይኹን መንገዲ ግን እቲ ክኽፈል ዝግብኦ እናተኸፍለ መወዳእታ ናይ ምሸት ማለት እዩ። ናይ ምሸት ባረንቱ ኣብ ትሕቲ ምሉእ ምቁፅፃርና ኣትያ ኢልና ክንዛረብ ንኽእል ኢና። ክሳብ ከምኡ ኣብ ውሽጢ ናይ ሓደ መዓልቲ እዚ ንባረንቱ ተኻሎ ተዋጊናስ ክንቆፃፀራ ንኽእል ኢና ዝብል ገምጋም ኣይነበሮን። ኣፅዋራት ነይርዎ እዩ፣ ዝኣክል ኣፅዋራት ነይርዎ፣ ዝኣክል ሰብ እውን ነይርዎ እዩ። ሕጂ ዝነበረ ሰብ፣ እቲ ዝነበረ ኣፅዋር መወዳእታ ግን ልዕሊ ዓቕሙ እናኾነ ምስ መፀ እቲ ውግእ ዳርጋ እቲ ገለገለ ውሱን ዝኾነ ዓቕሚ ናይ ኣፅዋራቱን ተተኮስቱን ሕጂ ከይተዘይኮይኑ ካልእ ዳርጋ ብምሉእ እዩ ኣብኡ ገዲፎ። ልዕሊ ዝኾነ ይኹን ዘሐጎሰኒ ግዜ እንተ ደኣ ነይሩ ኮይኑ ኣብቲ እዋን እቲኣ 122 ዝበሃል ተኻትሎ መድፍዕ ብብዝሒ ክንረክብ ምኽኣልና ንዝኾነ ይኹን ነገር ክንቅይር ንኽእል ኢና ዝብል ዝያዳ ምትእምማን ፈጢሩልና ማለት እዩ። ኣኽራን ሳሕል ሪሻናቱ ሞት ሓያል ዝስኑ ኣሚኑ ንያቱ ኣብቲ ረግረግ ዋላ ካባረንቱ ባህርን ሰብን ኩሎም ኣባልቱ ሓንቲ ስንቁ ፍቕሪ መንነቱ። ኣነ ሕጂ ርእይቶይ ኣብ ናይ ታሪኽ ናይ ስነዳ፣ ሓደ ፍሉይ ርእይቶ ኣለኒ። ብውልቀይ ዝሓስቦ ቀጻሊ ንኣብነት ኣብዛ ናይ ስርሒት ባረንቱ እንድሕር ወሲድና፣ ነፍሲ ወከፍ ኣብ ውዕሎ ናይ ስርሒት ባረንቱ ዝተሳተፈ ተጋዳላይ፣ ታሪኽ ጸሓፍ እንተዝበሃል፣ ክንደይ መጽሓፍቲ ምኾነ። ነፍሲ ወከፍ ኣብኡ ዝወዓለ ደቂ ኣንስትዮን ደቂ ተባዕትዮን ናይዚ ውዕሎ እዚ መጽሓፍ ወይ ዛንታ ጸሓፍ እንተዝበሃል፣ እቲ ዝወዓሎ ጥራይ ክንደይ መጽሓፍቲ ምኾነ። ሕጂ እዚ ኣብኡ ዝወዓሉ ነቲ ስርሒት እቲ ክገልጹ ዝኽእሉ ተሪፉ ኣሎ ክብል ኢለ እየ። ኣባህላይ ተረዲእካኒ? ጽቡቕ እንድዩ፣ ከም ጽቡቕ ግን ተሪፉ ኣሎ። ኣዝዩ ክብርበር ክኽእል ኣለዎ። ሕጂ ምሽ እዚኣ ከም ቀዳማይ ክፋል ተባሂላ ትግለጽ፣ ብኻልኣይ ክፋል ከኣ ተባሂላ ልክዕ ብልክዕ እዚኣ መደብ ዋልታ ተታሒዛ ዘላ ክትስንድ ክትክእል ኣለዋ። እዚ ታሪኽ እዚ ብምንም ተኣምር ኣብ ዓለም ተራእዩ ዘይፈልጥ ኣብ ሰውራ ኤርትራ ኣብ ህዝባዊ ግንባር ዝተራእየ እዩ። ምናልባት ኣነ ሕጂ እንታይ ይጽበ ምናቶም እንታይ እዮም መደቦም ካይፈልጥን ይትንትኑልና ነይሮም። እቲ ኩሉ ሓበሬታ ግን እንዳተንተኑልና ከዓ ገለ ስእልታት ነይሩ፣ ዝዋግኡ ሰባት ገለ ተዋሳእቲ ዘሎ መስል። ሕጂ ነዚ ኣነ እንደገና ከማን እቶም ደረስቲ ደሪሶማ ዘሎ ብፊልም ተኸታታሊ ቀሪባ ነዚኣ ሕጂ እዚ ብታሪኽ፣ ዶኩመንታሪ ታሪኽ እዩ ነይሩ። ኣብ ፊልም ክትቅየር ኣነ ናይ ብሓቂ ዝደልያ። ኣብ ፊልም ብፊልም ቀሪባ ክሪኣ። እቲ ካርታ ብምሉኡ፣ እቲ ናይ ቅዲ ሕፃ ካርታ ድዩ፣ ጥቕስታት ድዩ፣ ገለመለ ብምሉኡ እዩ ዘሎ። ዳርጋ እታ ኲናት ሲ ንሳ እያ እንድያ ነይራ። ነዚ ከዓ ብተዋስኦ ብፍላይ ነዚ ሕጂ ዘሎ ከዓ ብፊልም እንተትቐርብ ከማን ኣብቲ ህዝቢ ኣዝያ እንታይ ሽሙ ኾነት ከዓ ይብል። ከም ምግላፅ ግን ናይ ብሓቂ እቲ ሓቀኛ ኩነታት እዮም ገሊፆም። እዚ ናይ 1985 ናይ ባረንቱ ኩነታት እቲ ቀንዲ ኣገዳሲ ሕመረት እቲ ከቢድን ፅንኩርን ቀሊል ዘይሓተተ መስዋእቲ ዝሓለፈ ከቢድ ጾር ዝነበሮ ታሪኽ ንውሉድ ወለዶ ክሰጋገርሲ ዓብዪ ኣገዳስነት ደንጉዩ ከማን ደንጉዩ። እዚ ጥራይ ዘይኮነ ከምኡ ብዙሓት ታሪኻት ክጥቀሱን ክስርሑን ዝግብኦም ናይ 30 ዓመት ተመክሮ ናይ ቃልሲ ሲ ደንጉዩ ከማን። ምኽንያቱ ነቲ ዝሰርሕዎ ታሪኽ ባዕሎም ተዋሰእዎ፣ ባዕሎም ዝሰርሕዎ፣ ባዕሎም ዓወቶም ዝጨበጥሉ ሰባት ከማን ሲ ነቲ ክገልፅዎ ዝግብኦ ታሪኽ ከይገለፁ ይሓልፉ እዮም ዘለዉ። ሕጂ እቲ ታሪኽ ኣነ ከም ናተይ ከም ብርሃነ ዝብሎ ናይ ብሓቂ ሰሓቢት እያ። ነቲ ካልእ ከምኡታት ዝቕፅል እውን እየ ዝብል ሚኒስትሪ ዜና ኣብ ከምዚ ነቶም ደቅና ጠጠው ኢሎም እዮም ዝርእይዎ ነይሮም። ናዛ ፊልም እዚኣ ክትመፅእ ከላ ኮፍ ኢሎም ይርእይዎ። በቲ ገለ ይሓቱኻ እዚ ከም ዝመሰለ እዚ ከም ዝመሰለ እዩ ክትብል ከላ በዓል ኮነሬል ዓንደ ማርያም በዓል ኮነሬል ስዉእ ስሌማን ዝገልፅዎ ዝነበሩ ሕጅስ ስሌማን ሕጂ ብቐረባ መርሓ ኢለ እዩ ነይሩ። ኣኽራን ሳሕል ርሻናቱ ሞት ሓያል ዝስሙ ኣሚኑ ንያቱ ኣብቲ ረግረግ ዋላ ካባረንቱ ባህርን ሰብን ኩሎም ኣባልቱ ሓንቲ ስንቁ ፍቕሪ መንነቱ። ናትና ብሪጌድ በሎ ዋላ ክፍለ ሰራዊት 101 ብምሉኡ ናበይ ቢሉ ነብቲ ናቱ መስመር ዝነበረ ብኡ ከዓ ስለ ዝመፀ ንማይላም ከባቢ ነኸሉ ኸይና። ብፍላይ ከዓ ናትና ቦጦሎኒ ሕጂ ኣብ ማይላም ይሒዙ ነይሩ። ኣብ ማይላም ፀላኢ ተደጋጋሚ መጥቃዕቲ ዝገብር ነይሩ። ብፍላይ እዚ ክፍለ ጦር 21 ናይ ምክት እዚ ካብ ዓረዛን ካብ ማይድማን መልቆን እናተበገሰ ብቐሊሉ እዩ ዕድል ነይርዎ። ድሕሪ ባረንቱ ምሓዝና ንሓንቲ ለይቲ ኢና ሓዲርና ኣብ ከባቢኡ። ንፅባሒቱ ንበዓል ኮንፈረንኮ ኣልሃተራ ዝበሃል ናይ መጎሎ መስመር ኣብኡ ኢና ወሪድና። ነብኡ ፀንሓና ኣሃዱ ናይ ክፍለ ሰራዊት 21 ፀጋም ደፊእና ወርሒ ሙሉእ ኣብዚ ዝብለካ ዘለኹ መስመር ኢና ተዋጊእና። ፀላኢ ካብ ሰዓት 4 ወጋሕታ ወፍር ሰዓት 4 ኣጋ ምሸት ከዓ ንቦትኡ ንመልሶ። ብፍላይ መንእሰያት ከዓ ከምቲ ኩላህና ንርድኦ ኣብዚ ሎሚ እዋን ብዙሕ ዕድላት ናይ ቴክኖሎጂ ዝፈጥር ኣጋጣሚታት ስለ ዘሎ ማእለያ ዘይብሎም ቻነላት እውን ናይ ቴሌቪዥን ስለ ዘለዉ ብዙሕ ትርጉም ኣብ ዘይብሉ ግዜኦም ዘሕልፉ ከም ዘለዉ ንፈልጥ ኢና። ከምዚ ዓይነት ኣገዳሲ ንታሪኽን ውርሻን ህዝቢ ኤርትራ ዝገልጽ ዛንታ ናይ ኤርትራውያን ተጋደልቲ ክግለጽ ከሎ ግን ብጣዕሚ ኣዝዩ ወሳንን ኣገዳስን ምዃኑ ክግለጽ ይከኣል። ኣነ እንታይ ምበልኩ ነይረ መስለኪ? ዝበለጸ ከማን እኮ ብመጽሓፍ እዩ። እዚ ሲ ኣነ ብፍጹም ይዝከረኒ ኣብ ግዜ ቃልስና ሲ ናይ በዓል ለኒን ናይ በዓል ማኦ እንዳበልና ኢና ፖለቲካ ትምህርቲ ንምሃር ነርና። እቲ ተመኩሮታት ናይ በዓል ቤንበንፉ ናይ በዓል ካምቦድያ እንዳተባሃለ እዩ ክመሃር ጸኒሑ። ሕጂ ግን ብናይ ገዛእ ርእስና ናይ ሰውራ ኤርትራ ክንመሃር ነዚ ሕጂ ወለዶ ብጣዕሚ ክስነድ ኣለዎ። ዋላ እቲ ዝተረፈ ብምሉኡ ነብሲ ወከፍ ዝምልከቶ ኣካል እቶም ዘለዉ ማእታን ክስነድ ኣብ መፅሓፍ ከዓ ክስነድ ነዚ ንምስናድ ዝፃወት ታራ ከዓ እቲ ዝምልከቶ ኣካል ብዕቱብ ክሕዞ ከም ዘለዎ ዘመሓላልፍ። ካብ ካልእ ፊልም ክትርኢ እቲ ፊልማት እዚ ክትርኢ ቀሊል ታሪክ ኣይኮነን። እዚ እውን ሚኒስትሪ ዜና ክሓስበሉ ዘለዎ እዩ ዝብል ዘሎ። ኣነ ብናተይ ከም ብርሃነ ክሓስበሉ ኣለዎ። ነዚ ኣተኩሮ ዋላ ነቶም ምኩራት ሰባት እንዳፀውዑ ንዚ ንወለዶ ነዚኦም ቆልዑትና እዚኦም ካብ ካልእ ፊልምታት ዝርእዩ ናይ ህንዲ ናይ ገለ ንዑ ክርእዩ ከም ዘለዎም በሃላይ ኣነ። ስለዚ እዚ ወለዶ እዚ ከዓኒ ካብቶም ዝሓለፈ ታሪክ ተማሂሩ ዝሓየለን ዝበርትዐን ክኸውን እንድሕር ኮይኑ ተመክሮ ናይ ኣያታቱን ናይ ኣቦታቱን ናይ ኣሕዋቱን ፈሊጡ እዩ ኣብ ግብሪ ክሰርሕ ዝኽእል ማለት እዩ። ስለዚ እዚ ሃገር እዚኣ ብቐሊል ከም ዘይመፀት፣ ከቢድ ፅንኩርን ከም ዝሓተተት ግዜ፣ ሕጂ እውን ኣብዚ ራህዋ ዝተበፅሐ ነዚ ዝመፅእ ዘሎ ናይ ህላውነት ሕቶ ከዓ እቲ መንእሰይ ካብኡ ተረኪቡ እንታይ ዓይነት ስራሕ ክሰርሕ ከም ዘለዎ ዘስተምህር ስለ ዝኾነ ዝሓለፈ ከማን ደንጉዩ ሕጂ ከዓ ኣዝዩ ኣገዳሲ እዩ። ብተረፈ ከዓ እንታይ ክብል ደልየ ኣነ ናይ ህዝባዊ ግንባር ዝኾነት ናይ ቦታ ኮይና ድያ፣ ካብቲ ኦርኒካ፣ ካብቲ ታሪካ ጀሚርካ፣ ኣበይ ተወጊእካ፣ ኣበይ ተነቒፍካ፣ ሙሉእ ታሪክ ስለ ዘሎ ከዓ እዚ ታሪክ እዚ ሲ ኣነ ጆኻ እየ ዝብሎ ነቲ ሕጂ ዘሎ መንእሰይ ኣሎ ክትፍትሾ ደልስ ዶክሜንት ከም ዘሎ እየ ዝኣምን። ኣነ ናይ ህዝባዊ ግንባር ብምሉእ ዶክሜንት ካብታ ዝቐቐት ናይ ውልቀ ምሽ ናይ ሓባር ታሽም ዘይኮነ ናይ ውልቀ ሰብ ከይተረፈ ታሪኻ ስለ ዘሎ ቀስ ገይሩ ምዝጉብ እዩ ኣነ ኢለ ዝኣምን ክህሉ እዩ ከዓ ድሕሪ ሕጂ እዚኦም ጀሚሮም ዘለዉ ከዓ ክቕፅሉ፣ ናይ ካልኦት ሓገዝ ክሓቱ ይላወበው። ኣኽራን ሳሕል ሪሻናቱ ሞት ሓያል ዝስኑ ኣሚኑ ንያቱ ኣብቲ ረግረግ ዋላ ካባረንቱ ባህርን ሰብን ኩሎም ኣባልቱ ሓንቲ ስንቁ ሕቑ መንነቱ። ኣብ ጎኘ ክንበጽሕ ከለና፣ እተን ሰለስተ ቦጦሎኒ ናይታ ብርጌድና ዝኸዳ ዝነበራ ኣብ ጎኘ ምስ በጻሕና ሓንቲ ቦጦሎኒ፣ እታ ካልኣይቲ ቦጦሎኒ ናይ በዓል ሻግራይ፣ ሓመድ ኣደም ሻግራይ፣ ካልኣይቲ ቦጦሎኒ ኣብ ጎኘ ከም ትተርፍ ጌርናያ። ምኽንያቱ በቲ ሩባ ሞጎራይብ ጌራ ንበዓል ኔቢ ቢሻ ክትከይድ ስለ ዘለዋ፣ ምስ ብርጌድ 13 ተኣሳሲራ ኣብኡ ክትሰርሕ ጸኒሓ ማለት እዩ። ከባቢ ሰዓት 1 ፋዱስ እዩ ድኸውን ናይ ምዝላቕ፣ መምርሒ መጺና። ተዝልቕ ጋንታና ትወርድ። ማዒል ብርሃነ ኣሎ ሕጂ፣ ደባይ ማንጁስ፣ ዕቑባ ጸጋይ ትበሃል ኣብ ፈንቅል ተሰዊኣ። ኣርባዕቴና ንሕና ሃፍታ ኣብ ኣርኣያ ሒዝና ተርፍ ኣብታ ታባ። ነታ ጋንታ ክሳብ ትወርድ ኣብ መንጎ ጋግ ጎልጎል ከምዚ ሕርሻ ገለ ስለ ዝነበረ ንዕኡ ክሳብ ትሰግሮ ንስኹም ጉልባብ ግበሩ ተባሂልና ኣብኣ ጉልባብ ጌርና እታ ጋንታ ምስ ሰገረት ሃፍታ ኣብ ኣርኣያ ሽዑ፣ ተኣሃዱ ከም ደጽለቐ ስለ ዝፈለጠ ጸላኢ ህጁም የጻቃ። ካብኡ፣ ሃፍታ ኣብ ኣርኣያ በቃ ንስኹም ኪዱ ነዚ ቡምባ እዚ ግደፉለይ ንዓይ ንስኹም ያላ ኺዱ ገዲፍናካ ይንኸይድን ኢና ኢሉ ደባይ ማንጁስ ዝበሃል ነይሩ። ፍጹም ገዲፍናካ ይንኸይድን ኢና ዋላ ኩላህና ኣብዚኣ ክንተርፍ ኢና ምስ በሎ ትእዛዝ እዚ ይጽበይኹም ኣለዉ ቀልጢፍኩም ኪዱ ኢሉ ንዓና ኣውሪድና። ፍርቂ ናይታ ታባ ምስ በጻሕና ጽዕጽዕ እቲ ኲናት ግን ካብታ ታባ ቁርብ ውርድ ምስ በለት ናይ ሓንቲ ድምጺ ቡምባ ኢድ ንሰምዕ። ሃፍታ ኣብ ኣርኣያ ከዓኒ ኣብዚኣ ከም ተሰውአ ንፈልጥ። ንዓና ግን ንኣርባዕቴና ኣውጺእና እዩ። ሰነዳዊት ፊልም ስርሒት ባረንቱ 85 ንኣብ ግዜ ፈጽሚ ማለት 1985 ንምሕራር ባረንቱ ዝተወስደ መጥቃዕትን ድሕሪ ምትሓዝ ባረንቱን ከባቢኣን ስርዓት ደርግ ነቲ ፈጽሚ ብደረጃ ፍጹም ስዕረት ወሲዱ ዓጸፌታዊ መልሲ ንምሃብ እልቢ ዘይብሉ ሰራዊት ኣጽዋርን ወተሃደራዊ ክኢላታት ሕብረት ሶቭየት ነበር ዘኽተተሉ እትትርኽ ሰነዳዊት ፊልም እያ። እዛ ፊልም እዚኣ ኣብ ቴሌቪዥን ኤርትራ ኣብ 15 ክፋላት ብተኸታታሊ ዝቐረበት ኮይና፣ ንፈጽሚ ስርሒት ባረንቱ 85 ኣብ ምግላጽ ንኻልኦት ተመሳሳሊ ሰነዳዊ ፊልምታት ከም መወከሲ ጥረ ነገር ኣብ ምዃን ዓቢ ኣበርክቶ ዘለዋ ሰነዳዊት ፊልም እያ። ሰነዳዊት ፊልም ስርሒት ባረንቱ 85 ጽጹይ መጽናዕቲ ኲናት፣ ጽንዓት ተጋዳላይ፣ በዛሕታ ተጋዳላይ፣ ዘይተጸዓድነት ተጋዳላይ፣ ብልሒ መሪሕነት ህዝባዊ ግንባር፣ ትውፊት፣ ምጽማም፣ ትኩርነት፣ ኮታ ኩሎም ረቀቕቲ ትዕድልትታት ኣንጻር ዓርሞሽሽ ጸላእን ኣጽዋራቱን ገጢሞም ዘረጋገጽዎ ዓወታትን መኽሰባትን ብንጹር ናይዚ እዋን እዚ ወለዶ ክትምህር ዝበቕዐት ሰነዳዊት ፊልም እያ። እዚ ሓድሽ ወለዶ እዚ ሲ ነዛ ሃገር ብቐሊል ክሳይ ኣይኮነ፣ ብቐሊል ኣይመፀን፣ ብመስዋእትን ብገለን እዩ መፅዩ። ነዚ ተመርኪሱ እውን ናተይ ኢሉ ዋላ እኳ ሒዝዎ እንተሎ፣ ብሕጂ እውን ቃልሲ ክህሉ ስለ ዝኽእልሲ፣ ኩሉ መንእሰይ ክሳይ ክገብሮ ከም ዘለዎ እየ ዝላበው ኣነ። በዚ ኣጋጣሚ እዚ ንሙሴ ኣዝየ ከመስግኖ ይደሊ። ምኽንያቱ ኩሉ ሰብ እቲ ዝፈልጦ፣ ክበሃል ኣለዎ፣ ክውረስ ኣለዎ ዝበሃል ነገራት ኣብ ታሪኽና ከምዚ ገይሩ ንምስርሑ ወይ ከዓ ንምብርባሩ፣ በዚ ኣጋጣሚ ከምዛ ዝበልኳ ከመስግኖ ደሊ። ምኽንያቱ ቀሊል ታሪኽ ኣይኮነን እዚ። እዚ ማንም ሰብ እቲ ዝፈልጦ ፈልጦ፣ ዘይፈልጦ ከዓ ብዙሕ እዩ ነይሩ። ግን ኣብ ባረንቱስ ስጋዕ ክንደይ መስዋእቲ ተኸፊሉ፣ ስጋዕ ክንደይ እቲ ኩነታት ጽንኩር ነይሩ ከዓ ብዝርዝር ስለ ዝገለጾ፣ ንኹሉ ሰብ በሪህሉ። ቃልሲ ክበሃል ከሎስ በብናቱ ፍጻሜስ ክንደይ ሕልኽላኻት፣ ክንደይ መሰናኽል ይሕልፍ ከም ዝነበረ ተጋዳላይ ከዓ ኣብሪሁ ማለት እዩ። ምኽንያቱ እቲ ናይ ምስናድ ዓቕምና ኩሉ ግዜ ዝኾነ ሰብ ዝገልጾ እዩ። እቶም ክስንዱ ዝግብኡ፣ ክትርኹ ዝግብኦም ሰባት በብእዋኑ ሰብ ቋሚ ወይ ከዓ ነባሪ ስለ ዘይኮነ ይሓልፍ ኣሎ። ነቲ ዘለና ታሪኽ ከምዚ ገይሩ ተሰኒዱ ናብ ወለዶ ከም ዝሓልፍ ብምግባሩ ግን ኣዝዩ ጽቡቕ እዩ። እቲ ህዝቢ እውን ዘይፈልጦ ነገር ፈሊጡ ነቶም ኣብኡ ዝነበርና ንባዕልና ከማን ማለትሲ እቲ ታሪኽናስ ኣዘኻኺሩና። ስጋዕ ክንደይ ጽንኩር ከም ዝነበረ ሽዑ ይፍለጠካን እዩ ምስ ኩሉ ነገራት። ሕጂ ምስ ሓለፈ ተመሊስካ ንድሕሪት እቲ ቦታ፣ እቲ ፍጻሜ፣ ሰባት ክትዝክር ከለኻ ከቢድ ምንባሩ ሕጂ ይርደአካ። ናይ ብሓቂ ጽቡቕ ተገሊጻ እያ ክብል ዝኽእል። ብፍላይ ከዓ እቶም ኣብኡ ዝወዓሉ፣ ካብቲ ናይ ኩነታት ናይ ባረንቱ ካብኡ ተሪፎም፣ ካብቲ ድሕሪኡ ዝመፀ ኩነታት ተሪፎም ናጽነት መጺኡ ነዚ መግለጺ እዚ ብንጹር፣ ንጹር ሓበሬታ ልክዕ ከምዛ ሕጂ ዘለዎ ሓንጎሎምን ካልኦምን ብንጹር ዘቕረቦ ናይ ብሓቂ ክምስገኑ ዝግብኦም እዮም። ሰብ ይሓልፍ እዩ ዘሎ፣ ይነብር ኣይኮነን ዘሎ። ሕጂ ክንከስበሉ እንድሕር ኮይንና እቲ ክስንድ ዝኽእል ሰብ ብህይወት ከሎ፣ ብጣዕሚ ኩሉ እቲ ዝምልከቶ እቲ ዘሎ በብቲ ዝምልከቶ ገይሩ ክስንዶ ከም ዘለዎ ናይ ሰውራ ኤርትራ መዘና የብሉን። ክሳብ ሕጂ እውን ናይ ናቱ ሰንሰለታዊ ስራሕ እዩ ኣብዚ ደረጃ እዚ ኣብፂሕና ዘሎ። ኣውሪስና ኣለና። መንግስትናን ህዝብናን ተጠሚርና ከዓ ሓደ ልቢ ኮይንና ነዛ ሃገር ገጥ ኣቢልና ኣለና። ብዝያዳ ግን ተሰኒዱ ምስ ጸንሐ ኣብ ታሪኽ ናይ ሃገርካ ጥራሕ ዘይኮነ ኣብ ታሪኽ ናይ ዓለም ክመሓላለፍ እንከሎ ንኩሉ ንዓለም መሃሪ እዩ እየ ድብል ኣነ። ናይ ሰውራ ኤርትራ ንዓለም መሃሪ እዩ። እዚ ታሪኽ እዚ ናይ ብሓቂ ዋላ ከከም ደረጃና ዝኾነ ሓበሬታ ክህልወና ይኽእል እዩ፣ ብዛዕባኡ ጸኒሕና ክኸውን ይኽእል። ግን እዚ ታሪኽ እዚ ክንገር በቶም ወዓልቱ ምስ ሰማዕናዮ ከዓ ናይ ብሓቂ ኣዝዩ ዘደንጹን ሰሓብን እዩ ነይሩ። ስለዚ ከምዚ ዓይነት ታሪኽ ክሳብ ሕጂ ከይተዘንተወ ምጽንሑ ከዓ የተሓሳስበካ ማለት እዩ። ኣብ ዝሓለፈ እዋናት ብዙሕ ዕድላት ነይሩ እዩ ክግበር ዝከኣል። ብዙሕ ሽግራትን ጸገማትን ነይሮም ክኾኑ ይኽእሉ እዮም። ግን እዚ ከዓ ሓደ ካብቲ ቀዳምነታት፣ ዓበይቲ ቀዳምነታት ናይ ሃገር ገይሩ ክውሰድ ዘለዎ ኮይኑ ይስምዓኒ። ምስናድ ናይ ታሪኽን ምዝንታውን ምትሕልላፍ ከዓ ናብ ህዝቢ፣ ብፍላይ ከዓ ናብ መንእሰያት ማለት እዩ። ኣኽራን ሳሕል ሪሻናቱ ሞት ሓያል ዝስኑ ኣሚኑ ንያቱ ኣብቲ ረግረግ ዋላ ካባረንቱ ባህርን ሰብን ኩሎም ኣባልቱ ሓንቲ ስንቁ ፍቕሪ መንነቱ። ዝከኣሎ ናይ ተሕድድድ እዩ፣ ናይ ገለመለ ኩሉ ገብር ከም ዝነበረ ዝከረኒ። ሓደ መዓልቲ ዝከረኒ ንግሆ 11 ነፈርቲ ብሓንሳብ መፅያ። 11፣ ሸሞንተ ሚግ። ክልተ ሄሊኮፕተር ሓንቲ ኣንቶኖቭ 11 ንግሆ ብርህ ክብል ከሎ 11 በሃር ነዛ ቦታ ኣቃጺሎም። ኣነ ሓሽሽን ከምዚ ኢልና ረድዮና ሒዝና ንዋጋእ ነርና። ንከታተል ነርና። ምሸት እዩ፣ ጸልማት እዩ። ፈፉፍ እናበለት ሓንቲ ትግራወይቲ ኣርበጂ ጀሚራ ጠባቕ ትብለና ኣላ። ካብታ ነበርናያ ክትንቀሳቐስ ኣቢልና ሰከብቲ ኢና ኮፍ ኢልና። ገርግሽ በዚኣ ገርግሽ ኣሎ፣ በዚኣ ኣሎ። ገርግሽ ኣምሓራ እያ፣ እዛ ጫማራ እዩ፣ ናህና እዮም። ኣይወድኡን መጺኦም ብለኒ። ወዲኦም እምበር፣ እዚ ኣምሓራ እዩ፣ ኣምሓራ እዩ። ቀስ ኢልና ኢና ንዘረብ፣ ለይቲ የውግእ ማለት እዩ። እዚ ኣምሓራ እዩ ዝመጽእ ዘሎ። መዓርግ ደለ ኢለዮ። ምኽንያቱ በቲ ዕልም፣ በቲ ኸኣ ብበዓል ዓረዛ ማይ ድማ ዝመጸ ሰራዊት ከኣ ክሳብ ተደራቢ ኣሃዱ ዝመጽእ ዘደናጉ እዩ ነይሩ። ኣብዚ ኣባላት ታዕሊም ክሳብ መስዋእቲ ዝኸፍልሉ እዋናት እውን ነይሩ እዩ። መስዋእቲ እውን ንኸፍል ነይርና ኢና ማለት እዩ። ኣኽራን ሳሕል ርሻናቱ ሞት ሓያል ዝስሙ ኣሚኑ ንያቱ ኣብቲ ረግረግ ዋላ ካባረንቱ ባህርን ሰብን ኩሎም ኣባልቱ ሓንቲ ስምኩ ፍቕሪ መንነቱ። እዞም ኣብዚ ትንተና ዝትንትኑልና ነበሩ ኣባላት ምክልኻል ናይ ብሓቂ ዘገርም እዩ። ነዚ ሓድሽ ወለዶ እውን ዘምህር ኩነታት ኮይኑ እዩ ዝስምዓኒ። ብሓፈሻ እቲ ኩነታት ብርቱዕን ሓያልን ነይሩ። ባረንቱ ብሓፈሹሲ ዋላ ኣብ ኤርትራ ተታሒዛ ዘይትፈልጥ ከተማ እያ ነይራ። ዋላ ካብ ካልኦት ከተማታት እውን ትበልጽ ኣይኮነትን፣ ግን ብኣቀማምጣ ስትራቴጂያዊ ባረንቱ ዝሓየለ ዝበርትዐን ነይሩ እዩ። እሞ ከምኡ እዩ ከዓ ህዝባዊ ግንባር ከዓ ነቲ ኣዝዩ ጥንቁቕ እንታይ ሽሙ ዘካይዶ ዝነበረ ውግእ እሱ እዩ። ኣነ ንኣብነት ካብቶም ተሳተፍቲ ናይ ስርሒት ባሮንቲ እየ ነይረ፣ ምስ ክፍለ ሰራዊት 85 ማለት እዩ። ነዚ ታሪክ እዚ ከምዚ ኢለ ክደግሞ ከለኹ እሞ ከዓ ብህልውቲ ኮይነ እቲ ዝሓለፍክዎ ነገራት ኣብ ዕድመይ ከምዚ ብምድጋሙ ወይ ብምዝካሩ ንዓይ ኣዝዩ የሐጒስኒ። ምኽንያቱ ንሕና እቶም ዘለና ነቶም ዝሓለፉ በብእዋኑ ከምዚ ጌርና ታሪኾም እቲ ዝነበሮም ውዕሎ እንድሕር ክንዝክሮ ዘይክኢልና እቲ ታሪክ ተደፊኑ እዩ ክነብር። ስለዚ መንእሰያት ካብዚ ዝዝንቶ ዝቐነየ ታሪክ ናይ ባረንቱ ብዙሕ ነገር ክቐስሙ ከም ምዃኖም ኣነ ርግፀኛ እየ። ስለዚ ኣብ ነፍሲ ወከፍ ቤት ናይ ኤርትራ ከዓ ኣብ ውሽጥን ኣብ ደገን ዘለዋ ኤርትራውያን ብዛዕባ እዚ ኣጀንዳ ገይሩ ዕላላት፣ ክትዓት፣ ሕቶታት ከም ዘለዓዕል በዚ እውን መዛዘሚ ክኸውን ኣይክእልን እዩ። ስለዚ ኣብዚ ብዙሕ ነገር ሰብ ተማሂሩ ከም ዘሎ ክንግንዘብ ንኽእል እዩ። ኣነ ብርእይቶይ ነፍሲ ወከፍ ተጋዳላይ ኣብ ዝውዕሎ ዝወዓለ ኣብቲ ስርሒታት ማለት እዩ ክፅሕፍ ክኽእል ኣለዎ። ስለዚ ምፅሓፍ ማለት መፅሓፍ ናይ ግድን ኣይኮነን ምድላው፣ ዋላ 10 ገፅ ትኹን ክልተ ገፅ ትኹን እሱ ፅሒፉ ዝገደፎ ዛንታ ግን ዳሕራይ እቲ ናይ መፃኢ ወለዶ ከዓ ተመራሚሩ ኣፅኒዑ ኣዋሲቡ ከዓ ሓደ ዝሰፍሐ ዛንታ ክፀሓፍ ዝኽእል ኮይኑ ስማዓኒ ማለት እዩ። እቲ ታሪክ ክትሪኦ ከለካ ብጣዕሚ እዩ ዝምስጠካ። ኣብ ካልእ ከይበፃሕካ እቲ ስእሊ ሕጂ ናይቶም ኣየር ወለድ ድዮም ገለ እሶም መፂኦም በቲ ናቶም ስርሒት ብከምኡ ልክዕ ክስራሕ ናብቲ ህዝቢ ዘመሓላልፎ ማዕረ ክንደይ ነቲ ንኡስ ወለዶ ከማንሲ ናይ ምውርራስ ተመክሮታት ይሕልፍ ኣሎ ትብል። ካልኣይ እቶም ዝዛረቡ ነበሮም ሓንቲ ሕጂ ደስተውዕለላ ነበርኩ ማዕረ ንነብሶም በጃ ሓሊፎም ነታ ታንክስ ንነብስና ክንሓልፍ ኢና ኢለን ክልተ ኣዋልድ ሽመን ኣይሓዝኮንን ንዓ በጃ ሓሊፈን እየን ማዕረ ክንደይ ነታ ሃገር ከፊለናላ ማለት እዩ። ሓደ ክልተ ሕጂ ብኡ ዘለዉ እቶም ዝተረፉ ሃነፃ ሽማ ትዛረባ ዝነበረስ ብጣዕሚ ድመሰጠትኒ። እሳ ሕጂ ኣደ ቆልዑት ኮይና ኣብዚ እዋን እዚ ወፅያ ነቲ ታሪክ ክትትርኾ ኮላ ንባዕላ ዋላ እቲ ስንክልና ኣሎ፣ እቲ ስኩጆታት ገለገለ ኣለወን ኣብ ውሽጠን። ንዕኡ ሓቒፈን ግን ታሪክ ናብ ወለዶ ንምትሕልላፍ ናብ ደቀን ናብቶም ንኣሽቱ ወለዶ ንኸሕልፋስ ማዕረ ክንደይ እየን ደዕብያ ዘለዋ ንደቀን እቲ ታሪክ ሒዞም ንኸዓብዩ ይሕግዝ ኣለዋ ማለት እዩ። ሕጂ ሳተን እቲ ዝረኸብኦ ዕድል እንዳመስገንኩ ኣዝያ ደስ ትብል እያ። ኣኽራን ሓያል ዝስሙ ኣሚኑ ንያቱ። ኣብቲ ረግረግ ዋላ ካባረንቱ ባህርን ሰብን ኩሎም ኣባልቱ ሓንቲ ስንቁ ፍቕሪ መንነቱ። እዚ እንዳ 101 ምስቲ ዝነበረ ተደጋጋሚ ውግእ ምድኻም ነይርዎም እዩ። ናህና ግን እዚ ክልተ ቦጠለኒ ሙሉእ ዓቕሚ እዩ ነይርዎ። ሙሉእ ዓቕሚ ስለ ዝነበሮ እቲ ውግእ ድሮ ኣብቲ ካርታ መሰነይታ ተገይሩ ዝተዋህበና ሓበሬታ ምስ መጻና እሞ ንሕና ንዋጋእ እንድሕር ኮይንና ሓደ ክንተሓጋገዝ ምእንቲ ክንተሓባበር እዚ ክልተ ቦጠለኒ ብሓንሳብ ክንከውን ኣለና። ኣብዚኣ ሕጂ ብንግኡ እየን ንሳተን ኣጋ ሰዓት 11 ናይ ቀትሪ ክኸውን ከሎ እዩ እቲ ኲናት ተቐይሩ ማለት እዩ። እዞም ናህና ኩሎም ኣበይ ከም ዝኸዱ ኣነ ኣበይ ክፈልጦም ኣይከኣልኩን። ሓደ ሳላ እቲ ውሕሉል ኣመራርሓ ናይ ሓለፍትና ባዕሎም መሪሖም ስለ ዘምፁና በየናይ እዩ እቲ ቦታ እንታይ እዩ እቲ ከባቢ ዋላ ንፈልጦ ከማን ኣይነበርና። ሕጂ ኣነ እንታይ ይገብር ክወፅእ ዶ ክኣቱ ስቕ ክብል ኢለ ይጠራጠር። እቲ ሓደ ኣምሓራይ ግን ኣይቀሰነን ንዓይ ደይሓዘ። እዛ ነበረች የወንበዴ ሸርሙጣ የት ሄደች ትብል። ኦ እዚ እሞ ክደልየኒ እዩ ገረብ ገረብ ክደልየኒ እዩ ይብል። ኣበይ ከም ዝኣተኹ ኣይፈለጠን እሱ። ኣብኡ ጸላኢ እውን ብኡ ብየማን ገይሩ ነቲ ግንባር ከፍርሶ ደሊ ስለ ዝነበረ ኣብኡ ሓያል ውግእ ኣካይድና። ምናልባት ሽዑ ዝከረኒ ኩሉ እቲ ጸላኢ ደምሲስና ገለ ውሱን ቦታታት ምስ ተረፍና መራሒ ሓይልና ብድሕሪና ከርክበና ሓየሎም ስዉእ ሓየሎም ጉርጃ ዝበሃል መራሒ ሓይልና ማለት እዩ። እሱ ክሳዱ ተሃሪሙ ኣርብጂ ገይረን ከርክበና ከሎ ኣርብጂ ተሃሪሙ ክሳዱ ተወጊኡ። ብማይላም ጥቅዕ ነይሩ ኣቐዲምና እንተዘረብናሉ። ሕጂ ኣነ ብታ ደንበ ኣስመራ እየ እቲ እናተኸድና እቲ ዝድለ ስራሓት ነካይድ ነይርና። ኦፐሬሽን ክገብር ጸኒሐ ዕረፍቲ ይነበሮን ኣቱ ወፅእ። ሕጂ ሓንቲ ብፀይቲ ሓንቲ ኦፐሬሽን ወዲአ ወፅእ ሰፋሕፋሕ ክትብል እያ ፀኒሓ። እንታሽሙ ልክዕ ከምዚ ዝተሰሓለ እንታሽሙ ከብቲ ዓዕ ዝብል። እቲ ምክንያት እንታይ ነይሩ? ማሕረምታ ብርቱዕ ነይሩ። እዚ እንታይ ተሃሪማ፣ ሕጂ እዚ ኩሉ ወሪዱ እዩ። እዚ ምስትንፋስ ተዓፅዩ ነይሩ። ድሕሪኡ እቲ ሓቀኛ ሰውራ ግን እቲ ቁኑዕ ሰውራ ዝበሃል ብዝኾነ ይኹን ሓይሊ ከም ዘይጠፍእ ዘመስከረ እዩ ነይሩ ህዝባዊ ግንባር። ምኽንያቱ ኣብ 85 ሕጂ ኣብቲ ናይ ባሮንቲ ስርሒት እንድሕር መፂና ሕጂ እንታይ ኢና ክንርኢ ዘለና? እቲ ዝተበገሰሉ ካብ ናቕፋ እዩ፣ ካብቲ ቀንዲ ደጀኖ ማለት እዩ። ባሮንቶ ንክትበፅሕ ዘሎ ኪሎሜተራት ገምቶ፣ ኩሉ ጎላጉል ባርካ ሰንጢቑ ማለት እዩ። እዚ ኩሉ ሰንጢቑ ኣብቲ ስርሒት ኣትዩ። ሕጂ ኣብቲ መጥቃዕቲ ምስ ተጀመረ ኣብዚ ሕጂ እንታይ ኢና ከነወዳድር? ሓይሊ ህዝባዊ ግንባር ሓይሊ ጸላእን ኣብቲ ግዜ እቲ። ጌና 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 ደይተበርበረ። ንኣብነት ኣነ በዚ ናይ ክፍለ ሰራዊትና እንዳ 61 ክርእዮ ከለኹ ሲ እቲ ፍጻሜታስ ብክፍለ ሰራዊት ብብሪጌድ 13 ዝተገብረ ጥራሕ እዩ ዝግለጽ ነይሩ። ኣብቲ ግዜ እቲ ግን ንሕና እቲ ክፍለ ሰራዊት 13 መጀመርያ በረንቱ ክትተሓዝ ከላ ካብ ዓዲ ቀሺ ጀሚሮም እቲ ኩነታት ነይሮም እዮም። ብርጌድ 81 ግን በረንቱ ምስ ተታሕዘት ኣብቲ ናይ ምርብራብ ናይ በዓል ማይላም እንደገና ኣብቲ ናይ ምዝላቕ ናይ መወዳእታ ብበዓል ኬሩ ጌርና እንታይ ክትብልዮ ኢና ከድና ናብዚ ሽዑ ተራእዩ ዘይፈልጥ ደብ ሱዳን በዓል ተጎርባ ዝበሃል ቦታታት እዩ ጌርና ብሳሕል ጌርና ብሓሽከርገብ ዝበሃል ቦታ ጌርና ብበዓል ሕሽክብ ጌርና ንናቕፋ ኢና ኣቲና። ናይ ብሓቂ ናይ ብሓቂ ስለምንታይ ናይ ዝሓለፈ ናይዚ ኩሉ ከማን ከምዚ ኢሉ ተዝዝንቶሲ ኣነ ክንደይ ደስ ምበለኒ። ዝተሓብአ ታሪኻት ኣሎ፣ ዝተሓብአ ዝተገብረ ኣሎ። እዚ እውን ሕጂ እውን ኣብዚ ናይ ባሮንቲ ጥራሕ ከይኣኸለ ከይወዱ ናይ በዓል ኣፍዓበት ኣሎ፣ ናይ በዓል ናቕፋ ኣሎ፣ ሰሜናዊ ቀይሕ ባሕሪ፣ ሰሜናዊ ሳሕል ኣሎ። ኩሉ ኣብ ሙሉእ ኤርትራ ሲ ዘሎ ክስታይ እዩ። ከም ታሪክ ከይኮነ እውን ከም መፅሓፍ እንተዝሕተምሲ ኣነ ክንደይ ደስ ምበለኒ። እዞም ሓበሬታታትን ዝነበረ ህልው ኩነታትን ዝገብሩልና ዝነበሩ ናይ ብሓቂ ከመስግኖም እደሊ። ብዘይ ኣፈላላይ ኩሎም ኣብቲ ውግእ ዝተኻፈሉ ናይቲ ውግእ ትንተና ዝገበሩን ናይ ብሓቂ ደስ ዘብል እዩ። ብሕጂ እውን ንዓይ ከምኡ ዓይነት ካልእ ታሪኻት እንተዝነግሩናስ ምተምሃርና ነርና፣ መንእሰያት እውን ምፈለጥዎ ነይሮም። እዛ ናይ 1985 ናይ ስርሒት ባረንቱ ጽብቕቲ መደብ እያ። ማለት ጽቡቕ ትምህርቲ ኮይኑ ኣሎ ንኹሉ መንእሰያት ማለት እዩ፣ ንኹላትና። ናይ ካልእ ስርሒታት እውን ኣሎ። ስለዚ ኣብ ከምዚ ተሓጺሩ ጥራሕ ከይተረፈሲ ንኹሉ ስርሒታት ብኸምዚ ዓይነት መንገዲ እንተዝቃላሕ ትምህርቲ እዩ። ካልኣይ ከዓ እቲ ሂስትሪ ካብ ተደፊኑ ዝነብር ኩላትና ከዓ ማለት እቲ ዝሓለፈ ነገር ሲ ፈሊጥና ክንጸንሕ ክሕግዘና እዩ እሞ ንቐጻሊ ብኸምኡ እንተዝተሓዝ ዝብል ኣነ። ዝተረፈ ተሎ ኩሉ እቲ ታሪኽና እውን በብኸምኡ ብህልዋት ከለዉ እቶም ሰባት ክገልጽዎ ባዕሎም ዝሰርሕዎ ስለ ዝኾነ ቀሊል ስራሕ ከም ዘይተሰርሐ ባዕሎም ክገልጽዎን ብታሪኽ ክግለጽ ነንበይኑ ስለ ዝኾነ ገበርቱ ከዓ ክትንትንዎ ከለዉ ዓብዪ ትምህርትን ሓላፍነትን ሕድርን ደሰክም ስለ ዝኾነ ክቕጽል ኣለዎ እየ ዝብል ኣነ። ኣኽራን ሳሕል ርሻናቱ ሞት ሓያል ዝስሙ ኣሚኑ ንያቱ ኣብቲ ረግረግ ዋላ ካባረንቱ ባህርን ሰብን ኩሎም ኣባልቱ ሓንቲ ስንቁ ፍቕሪ መንነቱ። እቲ ስርሒት ምስ ተጀመረ ከምቲ ብታሪኽ ንፈልጦ ከምቲ ኣብ ተኸታታሊ ፊልም ዝተዓዘብናዮ ብዝገርም መስተንክራዊ ዝኾነ ቅያ ንባሮንቱ ኣኽቢቡ ንጸላኢ ሓመድ ድፋቂኡ ኣስዩ ፋሕ ብትን ኣእትዩ ንባሮንቱ ሓራ ኣውፂዋ። ሕጂ ህዝባዊ ግንባር ኣብ ዝኾነ ግዜን ቦታን ዝኾነ ክገብር ከም ዘይጽጉሞ ዘምሃረ ስርሒት እዩ ነይርዎ ማለት እዩ። ሕጂ ምስቲ ናይ ካልኦት ዓለማት ሰውራታት ከነወዳድሮ ከለና ውሕድ ዝኾነ ሰራዊት ንክልቲኡ ሃይማኖት ብሓድነት ዝጠመረ ንክልቲኡ ጾታ ብፍላይ ናይ ደቂ ኣንስትዮ ኤርትራ፣ ኤርትራውያን ደቂ ኣንስትዮ ታሪኽ ኣዝዩ፣ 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 ኣዝዩ መስተንክር እዩ። ብፍላይ ከዓ እዚ ሕክምናታት፣ ሕክምና ኣብ በረንቱ ዓብዪ ተራ እዩ ተፃዊቱ። ብፍላይ ናይ ሕክምና ምክንያቱ እንታይ ንክብል ኢለ እየ፣ ኣብቲ ግዜ እቲ ሲ፣ እዚ ኣብቲ ውግእ ዝነበረሉ ግዜ ብርቱዕ ሕማም ሸሮኽ ኣጋጢሙ ነይሩ። ነዚ ክልተ ወገን በቲ ናይ ውግኣት በቲ ናይቲ ዝነበረ ሕማም ንምፍዋስ ዝካየድ ዝነበረ ብወገን ሕክምና ሲ ገና ኣይተበርበረን እየ ዝብል ዘለኹ ኣነ። ሕጂስ ከምዚ ዓይነት ታሪኽ ናይ ኣብ ሰውራ ዓለም ዘሎ መን ኣሎ ከምዚ ናይ ኤርትራ? ብመሰረቱ ክትረክብ ኣይትኽእልን ኢኻ። ሕጂ እንታይ በሃላይ ኣነ፣ እቲ ሰውራ ኤርትራ ታሪኹ ጌና ጌና ኣይተበርበረን። ሕድሪ ምስካም ጥራይ ሓላፍነታውያን ምዃን መናእሰይና እዞም ዝሓለፉ እዚ ዝተሰርሐ ስራሕ ቀሊል ከም ዘይምዃኑ ካብኡ ዝፀንከረን ዝመፀን እንተመፀ እውን ንሶም ተዳልዮም ንዕኡ ክምክትዎን ብትብዓት ክሰርሑሉን ዘስተምህር እዩ ነይሩ።